ሓልቀምቀም የላ፣ ሓርጎጭጎጭ የላ። ተምሃር መንእሰይ። እሂንቱም ሄለን ጠፊኣ ኢልኩም በቃ ኩልኽን ላይፍ ኣቲኽን ተዕገርግራ ኣለኽን ኢሎም። ግደፍ ሓድጉ ተባሂሉ ኣቢኹም፣ ግደፍ ገብራ ኢልና ኣቢኹም፣ ከይተስርሑና ኣቢኹም፣ ከይተንብሩና ኣቢኹም። እንታይ እዩ እዚ ነገር? ፋሕ ኢልኩም ኢሎሞ። ፌስቡክ ሕማቕ ቀንያ ትበሃል ኣላ። እንታይ እያ? ከመይ እያ ቀንያ? ኣነ ሓንቲ ነገር ትገርመልና። ኣድግን ህግደፋውያንን ተመሳስሎም ነገር ኣለ። ኣድግን ህግደፋውያንን። ኣድጊ፣ ከም ኣድጊ ውጹዕ እንስሳ ኣብ ሕብረተሰብና የለን። ትፈልጡ ኢኹም ከዓ ኩልኹም። ኣድግስ ምስኪና ዓቐበት ማይ ጽዒንኩም ብበትሪ እናለጠጥኩም፣ እናጥረጥኩም፣ እናበልኩም፣ ገለ መለ ጥዋዕዋዕ እናበልኩም ተስርሕዎ ኣድጊ ምሽ? ትጽዕንዎ፣ ማይ ይወርድ፣ ገለ መለ፣ ገለ ኣድግስ ዘይገብሮ የለን ኣብ ሕብረተሰብና። ምሽ? እው፣ ጽቡቕ። ጽቡቕ። ኣድጊ ሕጂ ሓዉ መውት፣ ሓዉ፣ ኣድጊ ሓዉ እንተሞይትዎ፣ ዝኾነ ኣድጊ ተሞይቱ፣ ኣድጊ ኣፍታ ጥቕኡ ኮይኑ እዩ ሳዕሪ ዝበልዕ። ኣፍታ ጥቓ ዝወደቐ ኣድጊ ኮይኑ፣ ዝሞተ ኣድጊ ኮይኑ ሳዕሪ በልዕ። ራእዩ ህግደፍን ኣድግን ዘራኽቦም ኣብዚኣ መሰቐሰቒቶኻ ኣሮን በቁላ ብላክ ክገብረካ። ኣነ ለምዘበን ዝጻረፈኒ ሰብ ብላክ እናገበርኩ፣ ብላክ። ምኽንያቱ ተማሂርኩም ኣይትመሃሩን። ኣነ ንኽትመሃሩ ኢለ እንድየ ዘጽንሐኩም ነይረ። ሕጂ ሕማቕ ተዛረብካ ብላክ። ሲስተም ተበላሹ ኣለኻ። ቫይረስ ናይ ኮኔክሽን ኣይትኹነና ኣብዚ። ተረዲእኩም? ሕጂ ኣነ ንእዱግ ቋንቋ ኣድጊ ኣይክእልን እየ። ኣይትሓዙለይ። ቋንቋ ኣድጊ ኣይዛረብን እየ። ቋንቋ እንጮ ኣይዛረብን እየ። ቋንቋ ድሙ ኣይዛረብን እየ። ቋንቋ ሰብ እየ ዝዛረብ። ሰብ ትፈልጡ ዲኹም? ምስ ሰብ እየ ክዛረብ ዝደሊ። ባዕ፣ ጉድ እኮ ረኺብና። ሓንቲ ሰበይቲ በቲ ውላዳ፣ ስምዑ እንዶ፣ ወለድናስ ንፈልጦም ኢና። ኣነስ ኣደይ ርእየያ፣ ንዓና ገዲፋ መሳኪን፣ ኣገልግሎት ናብ ሰንዓፈ ምልእ ምስ በልዋ፣ ካብ ዓይጋ ገለመለ ሃዲሞም ገዲፋህና፣ ገዲፈናና ኣብ በዓቲ ተሓቢእና፣ ንዓና ገዲፈን እንጣጢዕን ጥሕንን ሒዘን እየን ናብ ድፋዕ ዝጎያ ነይረን። እንጣጢዕ፣ ጥሕኒ፣ ምግቢ ሒዘን ይጎያ። ናይ ሎሚ ኣዴታት ግን ደቀን ጥራሕ፣ ቶም ናይ ግሊ ደቀን፣ ቶም ናይ ግሊ ደቀን ናቶም ኣይተንከፍወን እምበር፣ ብዘየገድስ ናይ ካሊእ ውላድ ኣየገድሰንን እዩ። ማዕረ ከምኡ እየን ኮይነን ዘለዋ ደቂ ሎም፣ ናይ ሎሚ ኤርትራውያን ኣዴታት ማለት እዩ። ኣብ ወጻኢ ኮይነን ክትኮሳ ብመራፍእን ብገለን ብካንሰር ብጅምብርዒት ሕማም መሊእወን፣ ሕማመን ከይጸራ ሕማመን ናባና ኸኣ ይድርባልና ኣለዋ። ሰጊደን ቆሪበን፣ ካንሰር ኣይኮነን፣ ደም ብዝሒ ኣይኮነን፣ ካሊእ ሕማም ይግበአን እዚአን። ከመይ ገይሩ ዳ እግዚኣብሄር ጥዕና ክህበን? ጥዕና ለቓዊሳት። ባ፣ ሕማቕ ኣይተዛረባ። ወለዲ ኣለና፣ ኣዴታትና ርኢናየን ኢና ከመይ ነይረን። ሕጂ ኣደይ ከማኽን እንተትነብር፣ ኣነ ነደይ ወላ ከምዛ ዝብላ ዘለኹ ገይረ እየ ዝጸርፋ። ተረዲእክን? ያ ክብረትክን ሓልዋ። ደቅኽን ጡብክን እናጠበኽን ኣዕቢኽን፣ ጡብ ኣዲኦም ዘይጠበቡ ቆልዑት ኣብ ገለመለ ባሕርን ሳራን እናጠፍኡ፣ ወይ መን እዮም እዚኦም? ደቂ መን እዮም? ኣብዑር ክንደይ ድየን ከሕርቓኻየን ዘን ኣንስቲ ነይ? ኣይትጻረፊ ምኽሪ ዓበይቲ። ሱቕ በል። እዞም ኣይትጻረፊ፣ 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 ኣይትጻረፊ ኢልኩም ትመኽሩኒ ዘለኹም። ምኽሪ ገይረ ይወስዶን እየ እዚ። ሱቕ በሉ። ሱቕ። ወላ ደለይቲ ፍትሒ እንዲኺ፣ ዋ፣ ፍትሒ ዝደልስ ዋ፣ ኣይሕሞን ድዩ? ኣይጻረፍን ፍትሒ ዝደሊ ሰብ? ኣበየናይ ዓለም ዲኹም ትነብሩ ዘለኹም? ኣብ ገነት? ሶና ዘይንሕና ክንከውን ኣይንፈትን። ኣነ ዘን ኣንስቲ ወይ ኣምጽእወን ሓቢርኩም ኣጥሒንኩም ካሊእ ሰብ ስርሕወን ወይ ከኣ ጸርፊ ኣየቋርጽን እየ። ኣነ ዘን ኣንስቲ፣ ዘን ናይ ደም ብዝሒ፣ ናይ ሽኮርያ፣ ናይ ካንሰር ኣንስቲ ከይጠፍኣ ካብዛ ኦንላይን ናተይ ጸርፊ ኣይገድፎን እየ ኣነ። ይሄ ነው። ናባካ ኣንተ የሆነ ወሬ ይዛለሁ። ሕጂ ኸኣ ክነግረኩም፣ ጸርፊ ዶ ኣይንዳፈር፣ ደለይቲ ፍትሒ ክነግረኩም። ይበልዑና እዮም ዘለዉ። ከምዚ ከርቲፎም፣ ከርቲፎም ከም ስጋ። ንሕና ከም ኖርማል በጊዕ ናይ ገዝኦም፣ ጠል ናይ ገዝኦም እዮም ዝሓስብዎ። ስዉእ ገለ ብሉኻ ምሽ? ስዉእ ከም በጊዕ። ከምዚ ነውዲ ኣመት ገንሸል ኮይኑ ዝሓለፈ፣ ንሓንቲ ኣውደ ኣመት ጥራሕ ምሽ በጊዕ ትሓርድ፣ ንሓንቲ ኣውደ ኣመት እያ እታ በጊዕ እምበር፣ ንዓመት ኣውደ ኣመት ገለ መለ ኣይተውዕለካን እያ እታ ዝሓረድካያ በጊዕ። ስውእ እውን ከምኡ ገይሮም ዝሓስብዎ እዮም። እዞም ኣብዚ ኤርትራውያን ኢና እናበሉ ዝሕምሙና ዘለዉ ጨራታት፣ ናይ ኢሳያስ ጨራ ፊል፣ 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 ንሱ ከም ጨርኡ እዩ ዝሓስቦም። ከምዚ ጫማ ርጋጹ፣ ከምኡ ንባዕሉ እውን እኮ ከም ሰብ ኣይሓስቦምን እዩ። ማራ እዩ ዝንዕቆም፣ ዝስሕቆም፣ ገለ እሱ እዩ ኸዓ ዘሕዝነካ። ኤርትራዊ መስሓቂ ኢሳያስ ኮይኑ ኣሎ። ወላ እቶም ህግደፋውያን ኩልኹም መስሓቂ እዩ ኮንኩም ዘለኹም። ዋይ ንሕና ንሱ፣ ንሕና ሓቢርና ንፈሱ፣ ሓቢርና ንጠርጥ፣ ወላ ተጉስዐ ተጉስዑ፣ ተጠረጠ ትጠርጡ። እንታይ ኢኹም ንስኹም? ዝበላ ተስሕቐኩም። ወይ ኢሳያስ ይዛረብ ኣሎ ኢልኩምስ ከም ዝፋን ሂሂሂ ኢልኩም ትስሕቑ። ብዛዕባ ህዝብኹም፣ ሃገርኩም፣ መሬትኩም፣ ግራትኩም፣ ዲጋኹም እናተዛረበ እናተላገጸልኩምስ ንስኹም ተጠሊዕኹም ወይ ሰብኣይ እኮ ኢልኩም ትስሕቑ። ኣየ ኤርትራዊ፣ ኣታ በይ ኢኹም፣ እንታይ ኢኹም ኮንኩም? ኣንተ ዞር በል፣ ኣነ፣ ዞር በል። ኣብዚ በምሓራይ ክሰሓቕ ይውዕል ኣለኹ፣ ራእዩ። ወዲ ሓወቦይ ክስሕቐኒ ይውዕል ኣሎ ኣብዚ። ኖ፣ ከይትሕሙኒ፣ ሕጂ ካብዚኣ ምስ ወጻኹ ገዛ ክኸይድ እንዴ፣ ኣብ ገዛ ኮይነ ኸኣ ላይፍ ኣትየ፣ እሕብር ከብላ እየ እዛ ላይፍ። ዋታ ወላ ኣርብጅ ሒዘ ዶ ክትኩስ ኣብቲ ላይፍ፣ እንታይ እዩ ደኣ ዘረደእኩም? ዋእ። ኖ፣ ሕጂ ናይ ብልቢ፣ ናይ ብልቢ ሕጂ ክዛረብ ኣይክእልን እየ። ኣብዚ ኮይኖም ኣሎ፣ ኣምሓሩ ኣይርድኦምን እዩ። ንሶም ጉርዶ፣ ክትፎ፣ ክትፎ ሂብኩም፣ ቁርጦ ቁርጥ ዝብልዎ ኣሎ፣ ጥራሓ ስጋ ዝበልዕዋ፣ ጥራሓ ከየምሰሉ፣ ክንዲ ገለ ገይሮም፣ ቁርጦ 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 ኣቢልካሎም፣ ሃቦም፣ እክሎም፣ ዳሴ። ዓለሞም ንሳ እያ ወሪድና። ንሕና ቁርጦ ይንፈልጥ፣ ብቆጽለ መጽሊ ዝዓበና ኸኣ፣ ኣሕምልቲ ዘዕበየና፣ ሽሮ በለስ፣ ኩዕንቲ ገለ ዘዕበየና ንሕና ንሱታት ኣይንፈልጦን። ሕጂ ዞር በል። ስጋ ኣማራ ስጋ በልቶ ያደገ ኢለካ። እኛ፣ ገለ በለ፣ ሱቕ በል። እመስላለሁ? ትመስል። እመስላለሁ? እስቲ። አሁን ወያነ ስለ እንትን ያደርግ፣ ሕጂ ወያነ ጸሊኦም የዕገርግሩ እንዲዮም ዘለዉ፣ ግደፍዎም ደሓን። ንሶም ናይ ባዕሎም ስራሕ ኣለዎም። ኣነ ናይ ባዕለይ ስራሕ ኣለኒ። ሕጂ፣ ኖ፣ ኖ፣ ናይ ብልቢ ሕጂ ዝሰሓቖም ክገድፎ ክወጽእ እየ። ካብ ላይፍ ክወጽእ እየ ሕጂ። ሰሓቕ ከይመጸኒ ገለ ብዙሕ ቁም ነገር ኣለኒ ሕጂ። ግን ወዲ ሓራም፣ እዞም ሓራም ኣይሰርሑ የስርሑ። ኤኒወይ፣ ካብዚኣ ምስ ወጻኹ ደሓር ክኣቱ እንደ ላይፍ በጃኹም እባ፣ እዞም ኣብዚኣ ዘለኹም ኩልኹም ተመለሱ። ኣለኒ ትምህርቲ። I love you guys. I hate you. ንዓኻ ሂድ ወደዛ።